ኢየሱስ ክርስቶስ ምሳኻትኩም ይኹን ክቡራት ኣሕዋተይ ያሓተይን ከመይ ኣለኹም ኣነ ኣምላኽ መስገን ብጣዕሚ ጽቡቕ ኣለኹ ሎሚ ንሪኦ ሓሳብ ክርስቲያናዊ ዲሲፕሊን ዝብል እዩ ሕጂ ዲሲፕሊን ወይ ከዓ ሕጊ ናይ ነፍስኻ ኣካይዳ ጠባይ ናትካ መንገዲ ምስ እትሕንጽጽ ዲሲፕሊን ምስ ዘይብሉ ምስ ዝኸውን ኩሉ ግዜ ጎዳኢ ነፍሲ እዩ ንነፍስኻ ይጎዳ ንስጋኻ ንግዚኡ ከሕጉሳ ይኽእል ይኸውን ንነፍስኻ ግን ኣዝዩ ጎዳኢ እዩ ንነፍስኻ መቕጻዕ ወይ ምኽልካል ማለት ነፍስኻ ምፍቃር ማለት እዩ ነፍስኻ ምፍቃር ማለት ከዓ ካብቲ ስጋዊ ባዶሽ ዝኾነ ወይ ከዓ ግዝያዊ ዝኾነ ጣዕሚ ሪሕካ ብሰማያዊ ጽባቐን ብሰማያዊ ፍቕርን ብሰማያዊ ሃብትን ክትመልእ ምስ እትጅምር ካብቲ ስጋዊ መግዛእቲ ሓራ ስለ እትኸውን ንሓጢኣት ክትጥማጠሙ ጀመርካ ከዓ ንቅድስና ገጽካ ስለ እትኸይድ ንነፍስኻ መቕጻዕ ምሕሳር ኣይኮነን ዲሲፕሊን ምግባር ማለት ንነፍስኻ ብኻልእ ኣዘራርባ ክድሕኒ ስለ ዝደልየኪ ንመንግስተ ሰማይ ክትኣትዊ ስለ ዝደልየኪ ሰማያዊ ሓጎስን ምሕረትን ክትቀበሉ እውን ስለ ዝደልየኪ ስለ ዘፍቅረኪ በዚ ግዝያዊ ነገር ኣይተሃለልን እየ ኢልካ ክትገትኣን ከለኻ ትቕበሎ ወይ ትነብሮ ህይወት እዩ ንዝበለትካ መሃብ ዘይኮነስ ነፍስኻ ስጋኻ ማለት እዩ ዝበለካ መሃብ ዘይኮነስ ሓሲብካ ክትገብረላ እንከለኻ እዩ ጎዳኢ ድዩ ኣይኮነን ከምቲ መጽሓፍ ቅዱስ ዝብለኒ ከምቲ እግዚአብሔር ክኾኖ ዝደልየኒ ድዩ ኣይኮነን ኢልካ ነፍስኻ ምሕታት ማለት እዩ ንነፍስኻ ብትኽክል እትናትካ ሓሳብ ኣረዳድኣ ኩነታት ትገብሩ ዘይትገብሮ ኩሉ ክትርእያ እሞ ፈትን ኣበየናይ ቦታ ክትእትዋ ኢኻ እንታይ ክትከውን ከም ዘለካ ከዓ ክርዳእካ እዩ እቲ ዝበለጸ ንነፍስኻ ብባይታዊ ወይ ሪያሊቲ ንብሎ ትርእየላ ዘርእየካ ሓደ ኣገዳሲ ነገር ኣሎ ወይ ከዓ ሓደ ኣገዳሲ መጽሓፍ ቅዱስ ኣሎ ንሱ ከዓ መጽሓፍ ኣሎ ንሱ ከዓ መጽሓፍ ቅዱስ እዩ መጽሓፍ ቅዱስ እንታይ ይብል ሐዋርያ ጴጥሮስ ብኩሉ ንብረትኩም ቅዱሳን ኩኑ ይብል ብኩሉ ንብረትኩም ከምቲ ኣነ ቅዱስ ክኸውን ዝጽዕር ዘለኹ ንስኻትኩም ካንዓይ ምሰሉኻ ይብል ሐዋርያ ጳውሎስ ስለዚ ድሌት እግዚአብሔርን ድሌት ቅዱሳን ኣቦታትን ኣብቲ መጽሓፍ ቅዱስ ዘሎ ሓሳብ ንሕና ንቅድስና ዝተጸዋዕና ሰባት ስለ ዝኾንና እዚ ቅድስና እዚ ከዓ ብኢየሱስ ክርስቶስ ስለ ዝተዋህበና ብኩሉ ነገራትና ክንቅደስ ኣለና ሕጂ ነዚ ክትገብር ተኾይንካ ነቲ ሰይጣን ዝብለካ ኣብ ነፍስኻ ሕሹኽ ብዝብሎ እሞ ከዓ ካብ እግዚአብሔር ዘርሐቐካ ብኡ ዓይነት ክትከይድ እንከለኻ እትረኽቦ ቅድስና ዘይኮነሲ ቃልካ ንእግረይ መብራህቲ ንመንገደይ ከዓ ብርሃን እዩ ብዝብል ናይ ቅዱስ ዳዊት ቅንኢ ብቃል እግዚአብሔር ክትመሓደርን ክትከይድን ከለኻ ብቃል እግዚአብሔር እምነትካ ክትዕቢ ከለኻ ብቃል እግዚአብሔር ህይወት ክትረክብን ከለኻ ነቲ ክርስቲያናዊ ህይወትን ንድሌት እግዚአብሔርን ክትርድኦን ከተንብቦን ክትነብሮን ዝኸብደካ ነገር የለን እግዚአብሔር ከዓ መጠን ኣብኡ ዘቐረብካ መጠን ንዕኡ ዝረኸብካዮ መጠን ዝጸለኻዮ መጠን ምስኡ ዝምድና ዝገበርካዮ መጠን ዝተለማመድካዮ ኣብ ህይወትካ እንዳዓበየን እንዳሰፍሕን ይመጽእ እሞ ነቲ ንስኻ ኣይደልየንን ኢልካ በቲኽካ ዝገደፍካዮ ነገር ደጊምካ ንኸይትገብሮ ጸጋ ይወሃበካ ንሰይጣን ንኽትስዕር ጸጋ ይወሃበካ ስለዚ መጽሐፍ ቅዱስ ከዓ ንነፍስኻ ቅበጽ ይብለካ ምእንቲ እግዚአብሔርን ምእንቲ ካልኦትን ክትነብር ጀምር ሽዑኡ መጠን እቲ ኣብ ህይወትካ ዝተቐበልካዮ ፍቕርን ምሕረት እግዚአብሔርን መጠኑኻ ተስፋ ከይቆረጽካ ንኻልኦት ሰባት ክትህብ ኢኻ ምክንያቱ ክርስትና ናይ ሕብረተሰብ ናይ ሓቢርካ ምንባር ናይ ተሓቋቂፍካ ምንባር ብሓደ ናይ ምጽላይ ብስመይ ኣብ ዝተኣከብኩም ለኣነ እውን ኣብ መንጎኹም ኣለኹ ዝብል ኣምላኽ ስለ ዝኾነ ናይ ሶሻል ላይፍ ኣምላኽ እዩ ንበይንኻ ንበር ንበይንኻ ከም ዝግበር ኤጎይስት ኩን ስሱዕ ኩን ገለ ዝብል ዘይኮነሲ ኖ
ካብ ዘለካ መቂልካ ንዝተጸገመ ሓግዝ ንዝተሸገረ ርዳዕ ብዝብል ኣካይዳ ዝኸይድ ወይ ከዓ ዝደለ ኣምላኽ እዩ ምክንያቱ ፍቕሪ ክሰርሕ እንተኮይና ካብቲ ዲሲፕሊን ሓደ ኣብ ሕብረተሰብ እያ ትሰርሕ ኣባኻትኩም እያ ትሰርሕ ኣነ ኣባኻትኩም የስርሓ ንስኻትኩም ከኣባይ ተስርሕዋ ስለዚ እቲ ምእንቲ ክርስቶስ ኢልና ክንነብር ከለና እንረኽቦ ማለት እዩ እንረኽቦ ጸጋ ንህይወቱ ዝፈቱ ከጥፋኣ እዩ እቲ ስጋኡ ዝፈቱ ምእንትኡ ዝነብር ከጥፋኣ እዩ እቲ ምእንታ ኢሉ ዝነብር ግን ክረኽባ እዩ ይብል ስለዚ እዞም ኣዝዮም ብሱላት ኣባሃህላ ንዓና ብሱል ክርስቲያን ንኽንከውን ብሱላት ንኽንከውን ዝድርኹና እዮም ኣነ ዝደልዮ ከምዚ እዩ ኣነ ጠባየ ከምዚ እየ ኣነ ከምዚ እየ ዝፈቱ ኣነ ምሽጋራ ይፈቱ ኣነ መስተ ይፈቱ ኣነ ንቤት ኣምላኽ ኣብ ሰሙን ሓንቲ ግዜ እንተኸድኩ ይኣኽለኒ ኣነ ከምዚ እየ ኢልካ ካብ ሰባት ንኻልኦት ሰባት ከም ጸላእትኻ ርኢኻ ንነፍስኻ ከም ቅዱስ ቆፂርካ ዝኽየድ ጉዕዞ ህይወት የኣክል ክንገጥሞም እዩ ዘለና ክንቃለሶም እዩ ዘለና ኣብ ህይወትካን ዕላማኻን ኣዚኻ ኣብ ክርስቲያናዊ ህይወትካ ኣብ ስጋዊ ህይወትካ ዕቱብን ዕዉትን ንኽትከውን ንቃል ኣምላኽ ተለማመድ ቃል ኣምላኽ ኣንብብ ንቃል ኣምላኽ ፍለጥ ንቃል ኣምላኽ ንበር ብቃል ኣምላኽ ትመራሕ ሽዑ ክርስቲያናዊ ህይወትካ ክስተኻኸል ክጀምር እዩ እቲ ኣብ ነፍስኻ ዝነበረካ ናይ ነፍሰ ምትሓት ናይ ከምዘይ ትረብሕን ከምዘይ ትጠቅምን ምርኣይ ማለት እዩ ንቃል እግዚአብሔር ምስ ተለማመድካ ንእግዚአብሔር ምስ ተስተማቐርካ ንስኻ ሳክት ከምዘይ ኮንካ ክርዳእካ እዩ ብምስልና ሰብ ንፍጠር መጀመርያ ምስሊ እግዚአብሔር ከም ዘለካ ክርዳእካ እዩ ክርስቶስ ከዓ የፍቅረካ የፍቅረኪ ኢሉኪ ኣብ ዕፀ መስቀል ስለዚ ብኽቡር ደም ኢየሱስ ክርስቶስ ዝተዓደግና ሰባት ከም ዝኾንና ዋጋ ዝተኸፈለልና ሳክት ሰባት ከም ዘይኮንና ምስ ተረዳኣና በዚ ክብሪ እዝን በዚ ፍቕሪ እዝን ንነፍስና ክንጥምታ ክንጅምር ኢና እሞ ብምሕረት እግዚአብሔርን ብክርስቲያናዊ ዲሲፕሊንን ንጉዕዞ ህይወትና እንዳስተማቐርና ንክርስቲያናዊ ህይወትና ክንነብሮ ኢና ስለዚ እዚ ሸለል ምባል ገዲፍና ብዲሲፕሊን ብክርስቲያናዊ ክብርታትና ክንነብር ነቲ ዝበለፀ እግዚአብሔር ዝዳልወልና ዓይነ ዘይረኣየቶ እዝኒ ዘይሰማዓቶ እግዚአብሔር ዘቐመጠልና መታን ንክንረክብ ንናይ ጽባሕ ጉዕዞናን ህይወትናን ኣብዛ ምድሪ ኮይና ኢና እናዓየሉ እሞ ዲሲፕሊን ዘለዎም ሰባት ገይሩ ብሓቂ ብምሕረቱን ብጸጉኦም ከም እንነብር ይግበረና ኣሜን